يا فيديو ናይ ግዳይነት ዝኾነ ኣተሓስባ እንተለካ ተበዲለ ከምዚ ወሪድኒ ከምዚ ይብልኒ ትብል ዓይነት ሰብ እንድሕር ኮይንካ እዚኣ ቪድዮ እዚኣ ንዓኻ ፅኒልካ ትሰምዓ ግድነታዊት እያ ማለት እዩ ንምንታይ ብዘይ ቃል ዓለም እዚ ኩሉ ዝበሃል ዘሎ እዚ ኩሉ ኣሚንካሉ ዘለካ ናይ ግዳይነት ሓቂ ድያ ሓሶት ክንርኢና ማለት እዩ ብፍላይ እትዮም ነብስኹም ቻሌንጅ ትደልዩ ሰባት እዚኣ ቪድዮ ፐርፌክት ንዓኹም እያ ማለት እዩ ቅድሚ ናብቲ ቪድዮ ምኻድና ግን ብዛዕባ ስቶክ ማርኬት ብዙሓት ሰባት ፅሑፍ ኢኹም ክንመሃር እንደሊ ኮርስ ኣለካ ድዩ ትብሉ ማለት እዩ ኣብ www ኢንቨስቲንግ ትብል ቀዳመይቲ ሊንክ እንድሕር ኣትይኹም ብዛዕባ ወፍሪ ብዛዕባ ፋይናንስ ከመይ ጌርኩም ተዋፍሩ ዝብል ካብ ኤክስ ኣብ ዜድ ዝብል ትምህርቲ ትመሃሩ ኢኹም ማለት እዩ ስለዚ እቶም ክትመሃሩ ትደልዩ ምን ትርሱ ክሳብ እዚ ኤፕሪል ዓለት 10 ዲስካውንት ስለ ዘሎ ኤፕሪል ትብል እንድሕር ኣብቲ ኩፖን ኮድ ጠዊዕኩም ኤፕሪል ትብል 20% ዲስካውንት ኣለኩም ኣትይኹም ክትመሃሩ በዚ ኣጋጣሚ ላበኩም ማለት እዩ let's get to the video ታሪክ ናይ ጎልያድን ናይ ዳዊትን መቸም ኩላትና ንፈልጦ ኢና ማለት እዩ እዚ ማለት ጎልያድ ሓደ ካብቶም ኣዝዮም ዝሓየሉ ዝነበሩ ኣብቲ ግዜቲ ኣብ መንጎ ፍልስጤማውያንን እስራኤላውያንን ኣዝዩ መስተንክር ዝኾነ ሰብ ዝነበረ እዩ ማለት እዩ ንጎልያድ ክዋግኦ ዝኽእል ሰብ ወይ ድማ ክዋርደሮ ዝደሊ ሰብ ሓደ ሰብ ኣይኣክሎን ይኽእሉ ግዜ 4 ወይ 5 ምክንያቱ ግብዝንኡ ግዝፉ ዳንጉኡ ቀላጽሙ በቃ ብድምፁ ከይተረፈይ ንትሜረት ናቕና ዘብሎ ማለት ነይሩ እዚ ኩሉና ገበረ ክለ እስራኤላውያን ወላ ሓንቲ ክገብሩ ይከኣል ማለት እዩ ምክንያቱ ክዋርደሮ ዝኽእል እስራኤላዊ ኣይነበረን ኣብ ሰዓት እቲ ማለት እዩ ሓደ መዓልቲ ግን ሓደ ሰብ መፅኡ ማለት ከዓ ዳዊት ዝበሃል ንእሽተይ ቆልዓ ጓሳ ዝነበረ ሓንቲ እምነትን መፍትሕን ሒዙ ዝመፀ ነይሩ ማለት እዩ ሶ ኣብ ትሽዑ ዝነበሩ እስራኤላውያን ንጎልያድ ክርእዩ ከለዉ እንታይ ይረኣዩ ነይሮም ፀገም ጥራይ ዝረኣዮም ነይሩ ማለት እዩ ዳዊት ግን እግዚኣብሄር ኣሚኑ ኣብ ትሕቲ እምነት ከዓ ከመይ ገይሩ መፍትሒ ጥራይ የናድ ነይሩ እታ መፍትሒ ከዓ እንታይ ነይራ ንዳዊት እምኒ ከመይ ጌርካ ብወንጭፍ ጌርካ ልክ ከምቲ ኣብ ጉስነት ዝጥቀመሉ ነበረ በዚ ኣገር ክረስዕሮ ይኽእል ኢሉ ማለት ምክንያቱ ፈልጥ እዩ ብጉብዝና ብጉልበት ሓንቲ ክገብሮ ከም ዘይክእል ማለት እዩ ብወንጭፍ ገይሩ ግን እዚኣ ልዕሊ ኣቕሙ ክትኮን ስለ ትኽእል ኣሚኑ ባገይሩ መን ተዓዊት መወዳእታ ዳዊት ተዓዊቱ ማለት ዳዊት እቲ ንእሽተይ ቆልዓ ብሓይሊ እግዚኣብሄርን ብእምነቱን በትናቱ ጥበብን ነቲ ሓደ ኣዝዩ ገዚፍ ዝኾነ መንእሰይ ዝነበረ ጎልያድ تعويت المالتي هبزيا تاريخ وين ما هبزيا ستوري مهارات زعابيت نجر كلهم سبات صقمم زرئين يرماتي داوود جن حنت نجر ماينس كعوته بك أبتحت مدري أنا تراي كعوت زبل أتحسسبا أصريص مالتي إزي أتحسسبا وين ما مايند ستكا عود نخون حق ذاته مالتي حجي نخيد نرأي مبزحتنا بزع زلنا مالتي قداينت زلو تحسبا سب كل جنتاي يقبر كومبلين يقبر مالتي حد عود سب جنتاي يقبر حلافنته يوصل مالتي حجي حسبها نفسها حتى نفسها كندي كم معتي أو زنات جيجا كنن أتعابيا كم زكرني سدرا بيتنا وكايو شعبيا وكايو ويانا وكايو كندا وكايو كم زكايو دي سبيتي وكايو دك أي وكايو دي خاطب تقول زلها سويسي إنوات قرر سلزلوني أنا example ناتهم خونا لني أبنت ناتهم خونا لني بحالي خماتي بس لازم كنت عينة سبات مدلو تم حدا قداينت بقى تبدينا هنا أنا يكون سأجمنا كوي كم زي بنان تحربايتنا له كل جيزة بلايم نخالوت سبات كل جيزة توقاسة نابكالوت سبات زدربي سبات ماتي تم victories بحالو ما تم عوتات بحالو سبات دما أنت يقبل responsibility حلافنت يسكمات سو لازم ask yourself لهم عندي أنس كل جيزة blame ديز قبل زلهوس ويد ما نخلص سوا دي تسقع زلهو تسقميس ويس حلافنته وزلهم الله يلكا حتى تان نفسها وصلت قداينت أتحسسبا زلهم سبات كل جزء أب تسقم يتكرو بتم عوت أتحسسبا زلهم صدما أب مفتاح يتكرو ماتي كم تبلنا داوود عود خنا تحسسبا ويد ما عوت أتحسسبا سلزنبرو كمي غيره نقولياد يودق أطرايلو انتاي غيرو كمي غيره نقولياد نعو بقى كرت علو زخل مجدد رايد فتش نيرمبر كم كلهم كفريحو كم زدو انتايدوس كبلكم على زي كلهم اكسكيوز نيرو ماتي داوود كنتايلو نوب لمي فوكس ابتي مفتاح رايلو ماتي زبيز حساب ساعات زنتاي تصقم فوكس قبرت لكم ابت تصقم زلو قداينت زلو تحسب انت هليكا كل جيزه بيجك ابت تصقم بر ابت مفتاحي ايتنادينا خماتي تاكس قبر منقس ملسي لكا نعاي كم يقر 5 قمرسي نعاي كم قبرني غنزب سيف قبرايك قالكان كم يقر زعدات ميلكا كاي قلمل نو كابكم هي لسن ገንዘብ ሴፍ ክገብር ሕርከኒ እንታይ ኣለኒ ኢንቨስትመንት ካይ ከሰርኩ ከዕወት ሕርከኒ እንታይ ክገብር ኣለኒ ኣይናይቲ ሓቀኛ መንገዲ ኣይናይቲ ቁንዕ መንገዲ ኢልካ ኣብ ክንዲ ናብቲ መፍትሒ ተተኩር ናብቲ ፀገም ተተኩር እንተሃሊኻ ኸንካ ቪክቲም ማይንድሰት ወይ ድማ ናይ ግዶይነት ኣተሓስብ ኣለክ ኣብዚ ክንርስዖ ዘይብልና ግዶይነት ዘለዎም ኣተሓስባ ኩሉ እቲ ፀገም ኢሎም ዝጠቕስዎ መብዛሕትኡ ባዕሎም ዝፈጠርዎ ፀገም እዩ
ምናልባት ኣብ ሓዳሮም ዘሎ ፀገም ድዩ ምናልባት ኣብ ደቆም ዘሎ ፀገም ድዩ ምናልባት ኣብ ተሓዛዝ ገንዘብ ዘሎ ፀገም ድዩ መብዛሕትኡ ዝብል ዘለኹ ኖት 100% መብዛሕትኡ ግን ባዕሎም ዝፈጠርዎ እዩ ማለት እዩ እንታይ ዝበሃል ዘረባ ኣሎ እንተዘይነውነው ካንስ መንመፅ ደፈኒ ስለዚ ባዕሎም ዝፈጠርዎ ፀገም ከዓ ከም እንደገና ከም ብሓድሽ ኮምፕሌን ወይ ድማ ነቲ ዘሎ ፀገም ኣብ ክንዲ መፍትሒ ዘተኩሩ ናብ ፀገም ከም ዘተኩሩ ይኾኑ ማለት እዩ ሳልሳይ ቪክቲም ማይንድሰት ዘለዎም ኣተሓስባ ወይ ድማ ናይ ጉዳይነት ወይ ድማ በቃ ተበዲልና ኢና ዝብል ኣተሓስባ ዘለዎም ሰባት ኩሉ ግዜ እንታይ ገብሩ መስልኩም ዴይ ዌይት ብዙሕ ግዜ ምፅበዩ ነገራት ንክጅምሩ ኣይደልን እዮም ገለ ካብቲ ዘጋጠሞም እኮ ሓቂ ክኸውን ይኽእል እዩ ነገር ግን ሓደ ሰብ ሓደ ፀገም ስለ ዘጋጠመካ ኩሉ ግዜ ፀገም የጋጥመካ ማለት ኣይኮነን ኩሉ ግዜ ፀገም ኣሎ መፍትሒ ኣሎ ዓወት ኣሎ ድሕሪ ፀገም እዩ ዝመፅእ ግን ስለዚ ጉዳይነት ዘለዎ ተሓስባ ዘለዎም ሰባት ኩሉ ግዜ ናይ ጉዳይነት ኣተሓስባ ዝሓስቡ ሰባት ኩሉ ግዜ ዴይ ዌይት ማለት እዩ ቅድሚ ዓወት ምምፅኦም ቅድሚ ምብጋሶም ቅድሚ ናብ ዝኾነ ነገራት ዴይ ጀስት ዌይት በቃ ኩሉ ነገር ክስተኻኸለሉ ኩሉ ነገራት ሬዲ ክኾነሎም ይፅበዩ ማለት እዩ ስለዚ ምፅባይ እቲ ዝዓበየ ቀትለት እዩ ማለት እዩ ኣብ ክንዲ ፅበ ንእሽተይ ነገር ጌርካ ክትፍትን እቲ ዝሓሸ ውፅኢት ከምፃልካ ዝኽእል ነገራት እዩ ማለት እዩ ዝርባዕተ ናይ ቪክቲም ማይንድሰት ዘለዎም ሰባት ሓደ ካብቲ ቀንዲ ዝሃስዮም ነገር እንታይ እንትልኩምኒ ምውድዳር ነብሶም ምስ ካልኦት ሰባት ማለት እዩ መቸም ብዙሓት ግዜ ሓደ ሰብ ትሪኦ ኣብ ሚድያ ሓደ ሰብ ኣብ ኢንስታግራም ትሪኦ እዚ ሰብ እዚ ግን እንታይ ዋጋ ከፊሉ you don't know እንታይ ዋጋ ከፊሉ ኣብ በፅሑ you have no idea ስለዚ ቪክቲም ማይንድሰት ዘለዎም ሰባት ወይ ድማ ናይ ጉዳይነት ኣተሓስባ ዘለዎም ሰባት ኣብ ክንዲ ነዋት ኣነ ዝነበርክዎ ትማሊ ንእሽተይ ክውስኸሉ ኣለኒ ካብቲ ዝነበርክዎ ዓሚ ንእሽተይ ክውስኽ ኣለኒ ካብቲ ዝነበርክዎ ቅድሚ ዓሚ ዝሓሽኩ ሰብ ክኾን ኣለኒ ኣብ ክንዲ ዝብሉ በዓል ክስቶ ጓደኛታት ኮይኖም በዓል ክስቶ ባርኤዎም ነብሶም ምስ ካልኦት ሰባት ተዋዳድርዋ እሞ ሽዑ እንታይ ይኾን ምስልኩም ከምዚ ድሕሪት ዘለዉ ከምዚ ዓለም ዝሓደገቶም ከምዚ ፎቶም ሰብ ዘይብሎም ኮይኑ ይስምዖም ማለት እዩ እዚ ግን ብሓቂ ቁኑዕ ኣይኮነን ማለት እዩ ምክንያቱ ኩሉ ሰብ ነናቱ ቻሌንጅ ኣለዎ ኢሎን ማስክ ናቱ ቻሌንጅ ኣለዎ ዶናልድ ትራምፕ ናቱ ቻሌንጅ ኣለዎ everybody ማርክ ዙከርበርግ ናቱ ቻሌንጅ ኣለዎ ንስኻ ናትክ ቻሌንጅ ለካ ንስኻ ናትክ ቻሌንጅ ለካ ኣይ ሪመምበር እንታይ ብል ነይሩ መስልኩም ብሬን ትሬሲ ሰባት ኣብ ሰለስተ ስቴጅም ዘለዉ ብል ማለት እዩ ገለ ሰባት ኦልሬዲ ኣብ ፀገም ኣለዉ ገሊኦም ኦልሬዲ ነቲ ፀገም ሓሊፎም መፅኦም ኣለዉ ገሊኦም ከዓ ናብቲ ፀገም ገፆም ይኸዱ ኣለዉ ብል ነይሩ ማለት እዩ ኩሉ ሰብ ካብ ፀገም ወይ ሸዓ ወፂኻ ኣለኻ ወይ ናብ ፀገም ትኸይድ ኣለኻ ወይ ከዓ ፀገም ይፅበየካ ኣሎ እንተ ብሓዳርካ ድዩ እንተ ብትምህርትካ ድዩ እንተ ቢዝነስካ ድዩ እንተ ማሕበራዊ ሚድያ ድዩ እንተ ኣብ ውልቃዊ ሂወትካ ድዩ ብዘየገድስ ካብዚአን ሰለስተ ዝወፃእ ይኮንካ ስለዚ ነዚ ፀገማት ብምሉኡ ከመይ ጌርካ ተሓልፎ እዩ ዘሎ ዘረባ እምበር ስለምንታይ ንዓኻ ጥራይ ንበይንካ ዘጋጥመካ ኣይኮነን ማለት እዩ ስለዚ ኣብ ክንዲ ገዛእ ርእስኻ ምስ ካልኦት ሰባት ተዋዳድር ምስ ገዛእ ርእስኻ ተዋድራ ወይ ድማ ምስ ትሕልፍካ ተዋድራ እቲ ዝበለፀ እዩ ማለት እዩ ቪክቲም ማይንድሰት ዘለዎም ሓምሻይ ንሪኦ ወይ ድማ ዘለዎም ኣጣምታ እንታይ እንትልኩምኒ ኩሉ ግዜ ሊሚት ኣለዎም ወይ ድማ ገደብ ኣለዎም ኣእምሮም ገደብ ዝገብሩ ኣዶና ሃብ ማኒ ከምዚ የብለይን እኮ እዚ ከምዚ የብለይን እኮ ከምዚ ኣነ ዓቕሚ የብለይን ቋንቋ ይፈልጥኒ ገለ የብሉካ ማለት እዩ ሕጂ ከምዚ ትብል ንሕር ኮንካ ወላ ሓደ ሰብ ክሕግዘካ ድኽእል ሰብ የለን ወላ ኣምላኽ እውን ኣይክሕግዘካኒ ምክንያቱ ሄይ እዚኣ ኣላትን እሞ እዚኣ ሃበኒ ዳእኻ ትበሃል እምበር ኩሉ የብለይን ድሕሪ ዝበል ተሓስብ ኣለካ ኮይኑ ወላ ሓንቲ ኣይትቕፅልኒ ኢኻ ማለት እዩ እቲኦም ቪክቶሪ ወይ ድማ እቲኦም ዓውቲ ኸነ ተሓስባ ዘለዎም ሰባት ግን እንታይ ክገብር ይኽእል ኢነዋት ማእከለ 100 ቅርሺ ላትኒ 50 ቅርሺ ወሲኸሲ ገለ ነገር ክገብረላ ዝኽእል ባፈትሸለ ይብለካ ማለት ኣብ ኩኒ ኢነዋት ማእከለ $150 ባፈትሸለ እንተይልካ ሓደ ሰብ ሕሰቦሞ ሓደ ሰብ መፅኡ ኢሉሲ ማእከለ ወይ እገለ $100 ላትኒ እሞ $50 ወስኸለ ይባ ከምዚ ክገዝእ ደለይ ክብለካ ከሎን $150 ባሃብኒ ከምዚ ክገዝእ ክብለካ ከሎን ንመን መሓገዝካ ነርካ ብልክዕ ነቲ ንእሽተይ መንገዲ ዝመፀ ንዑ ክትሕግዞ ማለት እዩ ሓንቲ ነገር ከረጋግፃ ዝፈቱ እንታይ እዩ ንነብስኻ ክትሕግዛ እንድሕር ድልው ዘይኮንካ ወላ ሓደ ፍጡር ኣብዚ ምድሪ ክሕግዘካ ዝኽእል ሰብ የልበን ማለት ስለዚ ቀዳማይ ኣብ ክንዲ ንስኻ ገደብ ጌርካ ነተሓስባኻ ተዓፅዎ ንኣእምሮኻ ኣባንዳነስ ንክኸውን ሓግዞ ድሕሪኡ ኩሎም ሰባት ክሕግዙኻ ቪክቲም ማይንድሰት ዘለዎ እዚኣ ሓንቲ ካብቲ ኣብ ብዙሕ ኣብ ሕብረተሰብና ትረአያ complain too much they complain and ኣብ ዝሓለፈ ሕሉፍ ናብራኽ ኣይነብሩ ማለት እዩ መቸም ኣብ ሎሚ ዓንቲ ኣብ ካናዳ መፅኡ ብዙሕ ሰብ ኮምፕሌን ይገብር ናብራ ይርስዖ ብግፋን ብገለመለ ንጉየ ከም ዘይነበረ ኣብ ፈቆዶ እስራኤል ኣልባቡ ጠፊዎ ከም ዘይነበረ ካናዳ መፅኡ ኣብ ድሕሪት ናብራ ክነብር ይደሊ ኣብ ክንዲ ከመይ ገረ በደህዮ ይሓልፎ ዝብል እንታይ ይገብር ንድሕሪት ክነብር ዝደሊ ኣብ ዓድና ፅቡቅ ነይሩ ኣብ ዓድኻ ፅቡቅ ንሕር ነይሩ እንታይ ትገብር ዳ መፅኻ ወል እንድሕር ኣብ እስራኤል ፅቡቅ ነይሩ እንታይ ትገብር ዳ መፅኻ ከምዚ መሰለንን then ድሕሪ ክልተ ዓመት ተረኽቦ ግን ካልእ ሰብ ከይዲ ይፀንሓ
ይስማዓካ ስለዚ ኣብቲ ቀዳማይ ዓመት ግን ሰባት ካባኻ ይሃድሙ ማለት እዩ ስለዚ ቪክቲም ማይንድሰት ዘለዎም ሰባት ኩሉ ግዜ ኮምፕሌን ይገብሩ ከምኡ ኣብ ሕሉፍ ይነብሩ ማለት እዩ እቶም ዕዉታት ዘለዎ ሰባት እንታይ ይገብሩ ከመይ ገለስ going forward ንዝመጽእ ዘሎ ንዝቕጽል ዘሎ ኣብ መጻኢ ከመይ ገረ ዝሓሽኩ ሰባት ይኸውን ደኣ እምበር ሕሉፍካ እናዘከርካ ንድሕሪት ኣይምለሱን እዮም ማለት ስለዚ ኣብ ሕሉፍካ ትነብር ቪክቲም ማይንድሰት ዘለካ ሰብ ካይትኸውን መታን ማለት እዩ ናይ መወዳእታ ቪክቲም ማይንድሰት ዘለዎም ኩሉ ግዜ ምቹእነቶም ዝፍትሹ ማለት እዩ ምክንያቱ ከም ኮምፕሌን ምግባር ምክንያታት ምምጻእ ንሰባት ብለይ ምግባር ካብዚ ድበልጽ ምቹእነት ዘለዎ ቦታ የለን ምክንያቱ ቅንጣብ ትኹን ሓላፍነት እውን ኣይስከሙን እዮም ዘሎ ማለት እዩ ገለ እንድሕር ኮይኑ this is not my fault ናተይ ጌጋ ኣይኮነም እኳ እዚ እኮ ብሰንኪ ማሕበረሰብ እኳ ብሰንኪ ኮሚኒቲና እኳ ብሰንኪ ቀሺ እኳ ብሰንኪ ክእለ እኳ ብሰንኪ ከምዚ እኳ ማልያ ዘይብሉ ነገራት ማለት እዩ እንተ ሓደ ግን እቶም ዕዉታት ዝበሃሉ ሰባት ከመይ ገይረ ክዓቢ ይኽእል ንባዕላ እዚኣ ቪድዮ እዚኣ ትሪእዋ ዘለዎም ሰባት ክትዕብየኩም ከም ትኽእል ስለ ዝኣመንኩም እምበር ወላ ሓደ ሰብ ዝኽልክለካ የለን እኮ ኣብ ቲክቶክ ከይድካ እኮ ኣብ መንደቦ ኣብ ክስቶ እኮ ኢንተርቴን ክትገብር ትውዕል ትኽእል ኢኻ ነገር ግን ኣብዚኣ ዘለኹም ሓደ ወይ ክልተ ካይትህልወኩም ንምባል ቪክቲም ማይንድሰት ከይህልወኩም ንምባል ኢለ እምበር ብዝያዳ ድማ ብዙሓት ሰባት ብከምዚ ዓይነት ተጎዲኦም ስለ ዘለዉ ሸር ንክትገብርሎም እዚኣ ቪድዮ ድማ በዚ ኣጋጣሚ ይላበኩም ማለት ምክንያቱ ንምንታይ ብዙሕ ሰብ ኣብቲ ምቹእነት ቦታ እናነበረ ሙሉእ መዓልቲ ቲክቶክ ጥውቕ ውዒሉ ወይ ሙሉእ መዓልቲ ኣብ ገለ ውዒሉ መፅኡ ኢሉ እንታይ ካልእ ዘይመለስካ ኣለ ይብለካ ወል ኣነ ሰራሕተኛ ናትካ ድየ ወይ ትኸፍሎ ነገር ኣለካ ድዩ ስለዚ ኣብ ምቹእነት ምንባር እቲ ዝሓመቐ ማለት እዩ ምቹእነት ዝበሃልኮ ናይ ግዜያዊ እምበር ናይ ርሑቕ ግዜኮ ዝኸበደ ቦታ እዩ ማለት እዩ let me give you ሓንቲ ቤስት ስቶሪ ቪክቲም ማይንድሰት ዘለዎም ሰባት ንኸተለልይዎም ቀሊል ትኾነኩም ማለት እዩ እስራኤላውያን ካብ ድሕሪ ክንደይ ዓመታት መግዛእቲ ወይ ድማ ስሌቭ ኣብ ዝነበሩሉ ኣብ ግብፂ ሙሴ ወይ ድማ ነቢ ሙሴ ክወስዶም ከሎ ከውፅኦም ከሎ ኣብ መንገዲ ኣብ ፍርቂ መንገዲ እንታይ ኢሎም መሲሉ ካብቲ ባርነት ኩሉ ነገራት ምስ ኣውፅኦም ዝኾነ ግዜ ምስ ደንጎዮም እንታይ ክብሉ ጀሚሮም ብኻብ ግብፂ ሓሽና ካልእ ትረፍ ኮ ንበልዕ ነርና ሕሰብዎ ካብቲ ባርነት መውዓሎም ዝነበሮ ወፂኦም ከንሶምሲ ስቲል ግን ባርነት ድኸነ ተሓስባ ስሌቭ ድኸነ ወይ ድማ ቪክቲም ድኸነ ማይንድሰት ስለ ዝነበሮም ስቲል ናይ ቁርብ ዓቕልታት ንኸይገብሩ እንታይ ይገብሩ ነይሮም የማሩ ነይሮም ብኻባ ኣብ ግብፂ መሓሸና ዝብሉ ነይሮም ማለት እዩ ኣብ ግብፂ ክሳብ ቆልዑቶም ከይተረፉስ ኣብ ሑፃ ዝዳዕኹሉ ዝነበሩ ቦታስ ናብኡ ኸማን መሓሸና ዝበሉ እስራኤላውያን ነይሮም ማለት እዚ ኸ እንታይ ዘርእየና መስልኩም ፒውርሊ ንጹር ክሳብ ክንደይ ቪክቲም ማይንድሰት ሓደገኛ ምዃኑ ወላ መና እንድሕር ወሪድካሲ ስቲል ነቲ ዝነበርካዮ ባርነት ክትናፍቆ ከም ትኽእል ይገብረካ ምዃኑ ማለት እዩ ስለዚ ሓደራኹም ፕሊዝ ቪክቲም ማይንድሰት ከህልወና ከመይ ገይረ ዝሓሽኩ ሰብ ክኸውን ከመይ ገይረ ንቕድሚት ክኸይድ ከመይ ገይረ ኣብ ክንዲ ንኽስቶ ኢነዋት ልስን ዝቐለለ ነገር ኣብ ዓለም ክትገብረሎም መዓንቲ ጌጋ ናተይ ኣይኮነን ብሰንኪ ክስቶ እዩ ክትብል ኢኻ ማለት እዩ ሓላፍነት ንድሕር ወሲድካ ግን ሓንቲ ስቴፕ ማቹርድ ወይ ድማ ብሱል ሰብ ከንካ ከም ዘለኻ እዩ ዘረጋግፅ ማለት እዩ ቫልዩ እንተረኺብኩምላ እዚኣ ቪድዮ ፕሊዝ ላይክ ብልዋ ሳብስክራይብ ግበሩ ከምኡ ናብ ካልኦት ሰባት እንታን ክበፅሕ ሸር ግበሩ ከም ኩሉ ግዜ ስለትትገብሩለይ ደገፍን ምትባዕን ድማ ብጣዕሚ እየ ዘመስግን ቴንክ ዩ ቨሪ ማች ኣብ ካልእ ቪድዮ ረኽበና ሰላም